ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። መንግስቲ ትግራይ ኣብ ክልል ኣምሓራ ኣብ ልዕሊ ሰላማውያን ሰባት ዝተፈጸሙ ኩሎም መጥቃዕትታት ከም ዝኹንን ብምግላጽ፣ እዞም ዝተፈጸሙ መጥቃዕትታት ድማ ብዘይሻራዊ ኣካል ንኽጻረዩ ጸዊዑ ኣሎ። መንግስቲ ትግራይ ኣብ ዘውፅኦ መግለጺ፣ ዘ ቴሌግራፍ ዝተብሃለ መራኸቢ ሓፋሽ ኣብ ቀረባ መዓልትታት ሓየት ሰራዊት ትግራይ ኣብ ክልል ኣምሓራ ኣብ ከባቢ ቆቦ ጋምሳ ዝተብሃለ ቁሸት ኣብ ልዕሊ ሰላማውያን ሰባት መጥቃዕቲ ከም ዝፈጸመ ኣምሲሉ ብዘቕረቦ መሰረት ዘይብሉ ክሲ ከም ዝሓዘነ ብምግላጽ፣ ነዚ ጸብጻብ ነጺግዎ ኣሎ። እቲ መራኸቢ ሓፋሽ ነቲ ዘዳለወ ጸብጻብን ዝተጠቐመሎም መረዳእታታትን ዳግም ንኽምርምር ዝሓተተ መንግስቲ ትግራይ፣ እቲ ዝተብሃለ መጥቃዕቲ ውድብ ሕቡራት ሃገራት ብዝመርሖ ናጻን ዘይሻራውን ኣካል ንኽጻረ ጸዊዑ ኣሎ። ከምኡ እውን ኣብዚ ሕዚ እዋን ሰራዊት ትግራይ ኣብ ዝቆጻጸሮም ከባብታት ክልል ኣምሓራ ተፈጺሞም ዝበሃሉ መጥቃዕትታት ንኽጻረዩ ድሉው ከም ዝኾነን ኣድላይ ዘበለ ምትሕብባር ከም ዝገብርን መንግስቲ ትግራይ ኣረጋጊጹ ኣሎ። ጉጅለ ፋሽስቲ ኣብይ ኣሕመድን ደገፍቱን ሽም ሰራዊት ትግራይ ንምጽላም ኣብ ጽዑቕ ወፍሪ ሓሶት ተጸሚዶም ከም ዘለዉ ዝሓበረ እዚ መግለጺ፣ እዞም ጎተት ሓሶት ዝኾኑ ኣካላት ቅድም ክብል ንነበርቲ ከተማ ወልድያ በላዒ ሰብ ይመጸኩም ኣሎ፣ ክሓርደኩም እዩ እናበሉ ከም ዝጸንሑን፣ ብተግባር ግና ሰራዊት ትግራይ ህዝባዊ ሓይሊ ከም ዝኾነን ኣብ ከተማ ወልድያ ድማ ዘተኣማምን ሰላም ከም ዘዕሰለን ኣመልኪቱ ኣሎ። ፋሽስቲ ኣብይ ኣሕመድ ብሰንኪ ዝፈጠሮ ዕንቅፋት ኣብ ትግራይ ዝርከቡ መኽዝናት ሰብኣዊ ሓገዝ ሰኣን ቀረብ ባዶ ከም ዝተረፉ ዩኤስኤድ ኣፍሊጡ ኣሎ። ኣመሓዳሪት ትካል ተራድኦ ኣሜሪካ ንዓለም ለኸ ልምዓት ዩኤስኤድ ሰማንታ ፓወር ከም ዝበልኦ፣ ፋሽስቲ ኣብይ ወራር ካብ ዝፍጽም ንደሓር ንመጀመርያ ግዜ ኣብ ትግራይ ዝርከቡ መኽዝናት ሰብኣዊ ሓገዝ ሰኣን ቀረብ ባዶ ተሪፎም ኣለዉ። ብሰንኪ እዚ ድማ ብኣማኢት ኣሽሓት ዝቑጸሩ ተጋሩ ንዝኸፍአ ጥሜት ከም ዝተቓልዑን ዩኤስኤድን ገበርቲ ሰናይ ትካላትን ድማ ንዝተጸገሙ ወገናት ዘከፋፍልዎ ሰብኣዊ ሓገዝ ከም ዘይብሎምን እቲ ትካል ኣብ ዝዘርግሖ መግለጺ ፕረስ ኣመልኪቱ ኣሎ። እዚ ኣጋጢሙ ዘሎ ዋሕዲ ቀረብ ሰብኣዊ ሓገዝ ንዝተጸገሙ ወገናት ዝውዕል ምግቢ ስለ ዘየለ እንተይኮነስ፣ ፋሽስቲ ኣብይ ኣሕመድ ብሰንኪ ዝፈጠሮ ዕንቅፋት ከም ዝኾነ ሰማንታ ፓወር ሓቢረን ኣለዋ። ኣብ ከተማ ሰመራን ካልኦት ከባብታት ኢትዮጵያን ሰብኣዊ ሓገዝ ዝጸዓና ብዙሓት መካይን ናብ ትግራይ ንምእታው ፍቓድ እናተጸበያ ከም ዝርከባ ዝሓበራ እተን ኣመሓዳሪት፣ ፋሽስቲ ኣብይ ናብ ትግራይ ሰብኣዊ ሓገዝ ብቕልጡፍ ክኣቱ ንኽፈቅድ ድማ ኣተሓሳሲበን ኣለዋ። ጉጅለ ፋሽስቲ ኣብይ ኣሕመድ ናብ ትግራይ ኣብ ልዕሊ ዝኣቱ ሰብኣዊ ሓገዝ ክፈጥሮም ዝጸንሑ ዓንቀፍቀፋት ተጋዲዶም ከም ዝቐጸሉን ወተሃደራት እቲ ጉጅለ ድማ ንሰራሕተኛታት ረድኤት ከም ዘጋፍዑን ሰማንታ ፓወር ምስ ሓበራ፣ ኣብ ትግራይ ዝተቋረጸ ግልጋሎት ኤሌክትሪክ፣ ቴሌኮሙኒኬሽንን ባንክን ቀረብ ነዳድን ናብ ንቡር ንኽምለስ ምዒደን ኣለዋ። እዚ ከምዚ ኢሉ እናሃለወ፣ ጉጅለ ፋሽስቲ ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ይኽልክል ኣሎ ክትብል ኣሜሪካ ብትረት ነቒፋ ኣላ። መንግስቲ ኣሜሪካ ክጥቀመሎም ዝጸንሑ ዲፕሎማስያዊ ኣካይዳታት መግለጽታትን ንጎኒ ብምግዳፍ፣ ንፈለማ ግዜ ጉጅለ ፋሽስቲ ኣብይ ኣሕመድ ናብ ትግራይ ሰብኣዊ ሓገዝ ከይኣቱ እናኸልከለ ከም ዝኾነ ብዘየማናትእ መንገዲ ከም ዝገለጸን እቲ ጉጅለ ድማ ኣትሪሩ ከም ዝነቐፈን ቢቢሲ ጸብጺቡ ኣሎ። ኣመሓዳሪት ዩኤስኤድ ሰማንታ ፓወር ሰብኣዊ ሓገዝ ናብ ትግራይ ከይኣቱ ፋሽስቲ ኣብይ ዕንቅፋት ይፈጥር ከም ዘሎ ብዕሊ ምዝራበን፣ ኣሜሪካ ንፋሽስቲ ኣብይ እሽሩ ምባል ጠጠው ከም ዘበለትን ትዕግስታ ከም ዝወደአትን እዩ ዘመላኽት ክብል ቢቢሲ ወሲኹ ሓቢሩ ኣሎ። ቤት ጽሕፈት ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት፣ ፋሽስቲ ኣብይ ሰብኣዊ ሓገዝ ናብ ትግራይ ከይኣቱ ስለ ዝኸልከለ፣ ብሚልዮናት ዝቑጸሩ ወገናት ህይወቶም ኣብ ሓደጋ ከም ዝርከብ ምግላጹ እቲ ጸብጻብ ኣመልኪቱ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት እየ ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም። ንቐጻሊ እውን ክንስዕሮም ኢና። ኩሉ ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርጎም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ዜናታትና ሕዚ እውን እናቐጸለ እዩ። መንግስቲ እንግሊዝ ዜጋታቱ ናብ ዝተፈላለዩ ቦታታት ኣምሓራን ዓፋርን ከይገሹ ኣጠንቂቑ ኣሎ። ናብ ካልኦት ከባብታት ኢትዮጵያ እውን ከይጓዓዙ ኣተሓሳሲቡ ኣሎ። ሚኒስትር ጉዳያት ወፃኢ እንግሊዝ ኣብ ሰሜን ኢትዮጵያ ኲናት እናተኻየደ ከም ዝኾነን ኣብ ዝተፈላለዩ ከባብታት እታ ሃገር እውን ግርጭታት ከም ዘለውን ድሕሪ ምግላጽ፣ እንግሊዝ ዜጋታታ ኣብ ክልል ኣምሓራ ናብ ዝርከቡ ኩሎም ወረዳታት ዞባታት ሰሜን ወሎን ዋግ ህምራን ከምኡ እውን ኣብ ደቡብ ጎንደር ናብ ዘለዉ ወረዳታት ክምር ድንጋይ፣ ጋይንት፣ ላይ ጋይንት፣ ፈርጣ፣ ፎገራ፣ ኣብናንት፣ ከምከምን ኣብ ሰሜን ጎንደር ናብ ወረዳታት ጃናሞራ፣ በየዳ፣ ሳንጃም፣ ኣደርቃይ፣ ደባርቕ፣ ዳባት፣ ወገራን በለሳን ኣብ ደቡብ ወሎ ድማ ናብ ወረዳታት ደሴ፣ ኣምባሰልን ተሁለደርን ከይኸዱ ተሪር መጠንቀቕታ ሂቡሎም። ብተወሳኺ ኣብ ክልል ዓፋር ናብ ኩሎም ወረዳታት ዞባ 4ን ኣብ ዞባታት 1ን 2ን ናብ ዝርከቡ ዝተፈላለዩ ወረዳታትን ዜጋታቱ ከይጓዓዙ እቲ ሚኒስትር ኣተሓሳሲቡሎም። ብዘይካዚ መንግስቲ እንግሊዝ ዜጋታታ ናብ ካልኦት ከባብታት ኣምሓራን ዓፋርን ሓዊሱ ናብ ከተማ ነቀምቴ፣ ብርክት ዝበሉ ወረዳታት ኦሮምያን ዝተፈላለዩ ከባብታት ክልላት ቤኒሻንጉል ጉሙዝ፣ ጋምቤላን ሶማሌን ከይገሹ እውን ኣጠንቂቑሎም። ክቡር ዝባና ኮረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ፣ መንገዲ እንትዕቅብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ MTN ዝተባህለ ኩባንያ ቴሌኮሙኒኬሽን ንባዕሉ ካብቲ ፋሽስቲ ኣብይ ኣሕመድ ዘዳለዎ ጨረታ ምግላሉ ግቡእ ስጉምቲ ከም ዝኾነ ተገሊጹ ኣሎ። ቢዝነስ ደይ ዝተባህለ ጋዜጣ ደቡብ ኣፍሪካ ኣብ ርእሰ ኣንቀጹ ከም ዝበሎ፣ ኢትዮጵያ በቲ ፋሽስቲ ኣብይ ኣሕመድ ኣብ ትግራይ ዝወልዖ ኲናት እናተሓቖነት ከም እትርከብ ሓቢሩ ኣሎ። MTN ንዕቤት ኣበርክቶ ዝገብር ኩባንያ እምበር፣ ንመኽሰብ ጥራሕ ኢሉ ጎንፂ ናብ ዘለዎ ሃገር ህሩግ ኢሉ ዝኣቱ ርእሰ ማሉ ዘፍስስን ክኸውን የብሉን ዝበለ እቲ ጋዜጣ፣ በዚ መንፅር እቲ ኩባንያ ንባዕሉ ካብቲ ፋሽስቲ ኣብይ ኣሕመድ ዘዳለዎ ጨረታ ምግላሉ ግቡእ ስጉምቲ ከም ዝኾነ ገሊጹ ኣሎ። ደቡብ ኣፍሪካ ዝመደብሩ MTN ኣብ ኣፍሪካ እቲ ዝዓበየ ትካል ቴሌኮሙኒኬሽን ከም ዝኾነን ካብ ኣፍሪካ ሓሊፉ ድማ ኣብ ዝተፈላለዩ ሃገራት ዓለምና እውን ዝንቀሳቐስ ኩባንያ እዩ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ነዚኦም ይመስሉ ነይሮም። ብኻልኦት ዜናታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።